ኮሮና ምሂሩኒ። ዝኸበርኩም ደቂ ሃገረይ፣ ጥዕና ሃበለይ። ከመይ ኣለኹም? ህይወት ዓባይ ቤት ትምህርቲ እያ እዩ ዝበሃል። ሓድሽ ክስተትን ኣጋጣሚ እናፈጠረት ትምህረካ። እናለ ሕጂ ብዝተፈጥረ ኮሮና ቫይረስ ብዙሕ ቁም ነገር ኣምሂራትና። ብመጀመርያ ንሕና ደቂ ሰባት ዓቕምና ድኹም ከም ዝኾነ፣ ብሓፈሻ ብዘይ ናይ ፈጣሪ ሓገዝ ከንቱ ፍጡራን ምዃንና ኣምሂራትና። ናይ ቁመተይ ልክዕ፣ ናይ ክብደተይ ሚዛን ኣፍሊጣትኒ። ብቴክኖሎጂ ዕቤት፣ ዘመናዊ ኣጽዋር ምዕጣቕ፣ ኩሉ ዋላ ሓደ ረብሓ ዘይብሉ ኩምራ ሓጻውን ምዃኑ ተረዳእኹ። እቲ ልዑል ፈጣሪ ብዓይኒ ዘይረኣዩ ሓያል ሰራዊት ገይሩ፣ ሓያልን ሰዓርን ምዃኑ ጽቡቕ ገይሩ ኣርእዩኒ። ደቂ ሰባት ናይ ፈጣሪ ፈተና ክመጻና፣ ኣዚና ድኹማት፣ ብልሓት ኣልቦ ምዃንና ኮሮና ምሂሩኒ። እወ፣ ኮሮና ምሂሩኒ። ናይ ማሕበራዊ ናብራ ጥቕሚ ጽቡቕ ገይሩ ኣረዲኡኒ። ወዲ ሰብ ንሰብ ክሳብ ክንደይ ከም ዘድልዮ፣ ንሕና ደቂ ሰባት ብተፈጥሮና ማሕበራውያን ምዃንና ከስተውዕል ገይሩኒ። ካብ ሰብ 2 ሜትሮ ርሓቕ ምስ ተባሃልኩ፣ ውሽጠይ ባዶ ኮይኑኒ። ካብ ሰብ ምርሓቕን ካብ ማሕበረሰብካ ተፈሊኻ በይንኻ ኣብ ገዛ ሰሙናት ምሕላፍ፣ ብዘይ ሰብ ምንም ከም ዝኾንኩ ጽቡቕ ገይሩ ኣምሂሩኒ። ብርግጽ ኮሮና ምሂሩኒ፣ ዓለም ዝነበራ ጸጋ ኣርእዩኒ። ለካስ ዝደለኻዮ በሊዕኻ ሰቲኻ፣ ፕሮግራም ናይ መርዓ፣ ቤተ ክርስቲያን፣ መስጊድ፣ ኣብ ሓዘን ኣጸናኒዕኻ ምምላስ ቀሊል ጸጋ ኣይነበረን። ለካስ ሰሪሕኻ፣ ዕዳጋ ውዒልካ፣ ቤተሰብካ ዓርክኻ ሰላም ኢልካ፣ ሓቒፍካ ስዒምካ ናፍቖትካ ምውጻእ፣ ናብ ዝደለኻዮ ሃገር ኬድካ ብሰላም ምምላስ፣ ለካስ ዓቢ ጸጋ እዩ ነይሩ። ነዚ እዩ ኮሮና ቫይረስ ዝመሃረኒ። ለካስ ኣብ ዝደለኻዮ መዘናግዒ ቦታ ኣቲኻ ምዝንጋዕ፣ ኣብ ዝደለኻዮ ቤት መግቢ ተመጊብካ ምምላስ ቀሊል ጸጋ ኣይነበረን። ቤተ ክርስቲያን ከይደ ምስ ምእመናን ጸልየ፣ ምስኦም ተራኺበ ምምላስ፣ ኣብ ዙርያይ ዝትንክፎም ነገራት ሕማም ሒዞምለይ ክመጹ እዮም ኢልካ ዘይትስከፈሉ ነጻ ዓለም ዓቢ ጸጋ ከም ዝነበረ ኮሮና ምሂሩኒ።